ስዒና ክንቋጻጸ፣ እቲ ናይ ብሓቂ ፍትሒ ምስ መጸ፣ ኣብኡ ከለና ፍትሒ ምስ መጸ፣ ኣብኡ ከለና ሓቂ ምስ መጸ፣ ክፉእ ከይመጸ፣ ጥዑም ከይወጸ፣ ኣጆኺ። ሎሚ ድነኒ ደሓን፣ ምድሪ ዓሪባን ምድሪ ወጊሓን፣ ካብ ሰማይ እንድዩ ናይ ልቢ ምድሓን፣ ለባም ልብኽን ፍቕሪ ፈሪሓን፣ ተማጣጢራ ንሳን ተገኒሓን፣ ዓይንኺ ወዓይኒ እዛ ልብኺ፣ ከምኡ እንድዩ ኮይኑኪ እቲ ጉዳይ። ከብድን ሕቖን ህስያ ከም ጸወታ ሓንዳይ። እምበር ክጻወቱልናስ ኣብቲ ዕዳጋ ብንኣሽቱናስ ዓለም ኣሪጋ። ክላገጹልና ኣብቲ ዕዳጋ ብንኣሽቱናስ ዓለም ኣሪጋ። ገረብ ካብ ሱሩ እናተቖርጸ፣ ገለ እንትቑነን ገለ እንትንጸ፣ ታሪኽ ካብ ሱሩ እናተቖርጸ፣ ገለ እንትሕነን ገለ እንትቑጸ፣ ህፃን ጠፊኡ እናተቐብጸ፣ ገለ እንትቑነን ገለ እንትንጸ። ግን ክንስዕስዕ ኢና ክንቋጻጸ፣ እቲ ናይ ብሓቂ ፍትሒ ምስ መጸ፣ ክንስዕስዕ ኢና ክንቋጻጸ፣ እቲ ናይ ብሓቂ ሰላም ምስ መጸ፣ ፍትሒ ምስ መጸ፣ ኣጆኺ፣ ሓቂ ምስ መጸ፣ ኣጆኺ፣ ፍትሒ ምስ መጸ፣ ኣጆኺ፣ ርትዒ ምስ መጸ፣ ኣጆኺ፣ ሓቂ ምስ መጸ፣ ኣጆኺ። እምበር ክላገጹልና ኣብቲ ዕዳጋ ብንኣሽቱናስ ዓለም ኣሪጋ። ክጻወቱልና ኣብቲ ዕዳጋ ብንኣሽቱናስ ዓለም ኣሪጋ። ሕጂ ናበይ ክወስደካ? ናይ ናብራ ድፋዕ ክወስደካ። ኦኬ። መቸም ኣብቲ ናይ ኩናት ኤርትራን ኢትዮጵያን ኣብ ዝነበረሉ ግዜ ማለት እዩ፣ ታራ ስነ ጥበባውያን ብሓፈሻ፣ ብፍላይ ከኣ ናትካ ኣብ ሞራል ሰራዊት ይኹን ህዝቢ ሓፍ ምባል ቀሊል ኣይነበረን ማለት እዩ። እቲ ስነ ጥበብ ብዙሕ እዩ ኣበርክቶ። ብፍላይ ከኣ ማለት እዩ ኣብቲ ሽዑ ግዜ ዝደረፍካያ ውረስ ተወራረስ ትብል ማለት እዩ። ኣነ እውን ከም ሄኖክ ክሪኣ ከለኹ ተመሊሰ ብዙሕ ጦብላሕታ ትፈጥረለይ እሞኒ፣ ብዛዕባ እስከ ቁሩብ ኣዕልለና። እንታይ ተዘክሮታትካ፣ ተመሊስካ ክትሪኣ ከለኻ እንታይ ዓይነት ስምዒት ይስምዓካ? ዝበሃል ዘሎ ሰሚዕኩም ዶ? ዝበሃል ዘሎ ሰሚዕኩም ዶ? ወዲ ሰላም ሕድሪ ዝወለዶ፣ ወዲ ሕድሪ ሰላም ዝወለዶ፣ ሕድሪ ኣሕዋተይ ባዕለይ ኣይበለን ዶ? ሕድሪ ኣሕዋተይ ባዕለይ ኣይበለን ዶ? ኣየ ሰላም ዝወለዶ፣ ወዲ ሰላም ሰላም ዝወለዶ፣ ሕድሪ ኣሕዋተይ ባዕለይ ኣይበለን ዶ? ሕድሪ ኣሕዋተይ ዶ? መተካተላይ ዶ? 50 ወይ በረስካ ዶ? ኣለኹ መለቲ ዶ? እንታይ መስለካ ሕጂ ብፍላይ ምስ ሕጂ ኩነታት፣ ምስዚ ሕጂ ኩነታት እውን ዘሎ። ምስዚ ሕጂ ኩነታት ክትሪኦ ከለኻ፣ እቲ ብኡ ዘሎ ኣብ ውረስ ዘሎ መንእሰይ መብዛሕትኡ ሕጂ ኣነ ካብ ካሊእ ብርጌድ እየ፣ ናትና ቦጦሎኒ ስለ ዘይመጸት፣ ደብዳብ ኮይንዋ፣ ክልተ ቦጦሎኒ ስለ ዘይመጻ ክሪኦ መታን እቲ መደብ ሙሉእ እዮም ተጸበዩ ተባሂሎም እቶም ባህሊ። That's why ኣነ ደይበ። So ኣብኡ ሰራዊት እየ ነይረ ኣነ ሽዑ። ሰራዊት ነይርካ። ሕጂ ክድይብ ከለኹ፣ ንመኖም ተፍቅርን ከመይ ኣለኹም ኣቱም ወፋሮን ክደርፍ ኢለ እየ ደይበ። ግን ክራር ነይራ፣ ናይ ወዲ ሸቃ ክራር ነይራ ኣብኡ፣ ዶ ኣብ ሜጀር ተቓንያ ኦልሬዲ ተቐሪባ። ሕጂ እቲ ሜጀር ናተይ ኣይኮነን ይኹን ኣይፈልጦን እየ ምሻለካ። በታ ጸንሓትኒ እንደገና ኦርጋን ክሕልወኒ ከዓ ጠጠው ስለ ዝበለ፣ ከምቲ ሜሎዲ ናተይ ድላይ ንመኖም ተፍቅሪ ዜማ ኣገለ ክጻወተለይ ኣይክእልን እዩ ከም ድላይ። ሶ ሓደ ያታዊ ዝኾነ መራኸቢ ክንገብር ኣለና ኢለ ማለት እዩ። ሶ ሽዑ ከዓ እቲ ሰራዊት ከዓ መሬቱ ተወሪራ እዩ ዝፈልጥን ዝኣምንን። ተረዲእካኒ? ኩልና ማለት እዩ። ካበይ ኣትሒዝካ። ሶ እቲ ሞራላዊ ዓይነት እየ ማለት እቲ ሞቲቬሽን፣ ኤነርጂ ዓይነት እየ ኣምፅየ ማለት እዩ። ሽዑ መብዛሕትኡ እቲ ግጥምታት ኣብቲ መድረኽ እናተሰኹዐ ገለ ዝተኣልመ እዩ፣ ገለገለ ኣብ ርእሰይ ሒዘዮ ዝፀናሕኹ ነግሕታት ተለይ ኮይኑ ማለት እዩ። ከምኡ ዝከረኒ እቲ ክሪኦ ከለኹ እቲ ስእሊ ሲ ማሲ ምሻለካ ክትሪኦ ናይ ትኽእልን ኢኻ። ብዙሓት ኣለዉ ዝተሰውኡ ኣዕሩኽትና፣ ኣሕዋትና ኣለዉ፣ ኣዕሩኽተይ ኣለዉ። ሶ ማለተይስ እንታይ መስለካ፣ እዚ ኩሉ ከምኡ ሓሊፉ ሲ እንታይ እዩ? እዚ ከም ዘይነበረ ሲ ዋእ ወላ ሓንቲ እዩ ዝበሃል ዘሎ ትርኢ ዘለኻ። ወላ ሓንቲ ኣይተፈጸመን፣ ወላ ሓንቲ ክሳራ ኣይነበረን፣ ኣይከሰርናን ንሕና ከምዚ ኣይኮናን ክበሃል ከሎ ሕጂ ናይ ብሓቂ ደምካ ፈልሓካ ብዘይ ቀልዓለም። እቲኦም ሰራዊት ምሳኻ ዝነበሩ ብጾትካ ኩሎም እቶም ዝሓለፉ ብፍላይ ከዓ ተዲካ እቲ ድዋዕዋዕ ኢሉ ዝጸንሐ ከማን ኣትሊስት እኳ ብህይወት ኣሎ ከማን በዓሉ ርክበሉ ኣሎ። ግን ብዛዕባ እቶም ዝሓለፉ ብፍላይ ሲ መሊሱ እንታይ እየ ኮይነ ነይረ ገለ ኢኻ ትብል። በቃ ከምዚ እቲ ሰብ ከዓ ከምዚ I don't know ንዓይ ሕጂ ተሓዘለይ ከምዚ ስቕ ኢሉ እዩ ወይ ኣጽቂጡ እዩ ወይ ውሒጥዎ እዩ ስቕታ ወይ ከምዚ እዩ ክትብለሉ ከማን ኣይኮነን። ከምዚ በቃ ንዓይ ከምዚ በቃ ከምዚ ህዝብና ሓደ መዓስ እዩ ምስ መን ከም ምዃና ንዕልል ነይርና። ህዝብናስ ሓሚሙ እምበር ገለ ኮይኑ ኣሎ፣ እዚ ህዝብናስ እንታይ ኮይኑ? ኖ ኖ ኣብ ኮማ እምበር ኣትዩ ኣሎ ገለ ተረዲእካኒ። ሕጂ እንታይ እዩ? ኣነ እንድዒ ብጣዕሚ ከምኡ ረኣየኒ ማለት እዩ ምሻለካ። እቲ ዝመስል ህይወት ሓሊፍካ እሞ ኸዓ እቲ ቅድሚኡ ዝነበረ እቲ ገድሊ እቲ ዓይነት ህይወት እቲ ከፊልካ እቲኦም ዝመስሉ ንኣሽቱ ወሲድካ ሲ ከምዚ ስቕ ኢልካ ሓደ ብዕራይ ወይ ክልተ ብዕራይ ዝጠፍኡኻ ካብ ብርክኻ ኣይከሰርናን ደሓን እዮም ገለሲ ንዓይ ተኣሽሙ ሕጂ እሱ ንብሱ ክትሪኦ ከለኻ ሕጂ መሊሱ ተኣሽሙ ገብረካ ማለት እዩ። ያ። ያ ያ ኣይ ኖ። ሽዑ ማዕረ ማዕሪኡ ሕጂ እውን ኣልዒልካያ ጸኒሕካ ማለት እዩ። ሃገረይ ንመኖም ተፍቅር እውን ኣብቲ ሽዑ ግዜ ዝወጸት እያ። ብጣዕሚ ግጥማ ይኹን ስነ ጥበባዊ ዕምቆታ ብጣዕሚ ሓያል እዩ ማለት እዩ። ነቲ ሽዑ ዝነበረ ማለት እዩ ከዓኒ ትገልጽ እያ ነይራ ማለት እዩ። ከመይ እዩ ነይሩ ናታ ኸኒ ማለት እቲ ኣሰራርሓ? ንመኖም ተፍቅር እኳ ሕጂ ብዙሕ ግዜ እንዲና ተዛሪብናላ። ኣነ ንመኖም ተፍቅር መጀመርታ ኣነ ይፈልጥን እየ ሽዑ ማምሻለካ ኣብቲ ስነ ጥበብ እውን ንእሽተይ እንደ ኣብ ምብሳል ሕጂ ኣሎ ሓሳባት ናይ ሰባት ትሰምዖም እሞ ኣብ ገለ ሽዑ ናትካ ነገራት ክትሰርሕ ከለኻ ከም ናትካ መሲሎም ይኣትዉና ኣብ ውሽጥካ ፀንሑ እሞ ገለ። ሕጂ ኣነ ኣክቹዋሊ ከምኡ ደይኮነ፣ መጀመርታ ንዓይ ብግርህነት እየ እቲ ደርፍስ ባህሊ ደልዩካ ኣለዉ ምስ በለትኒ፣ ምስ በለኒ እቲ ሓኪም ኣብ ሕክምና ነይረ። እሞ ነስመራ ዶ ዕረፍቲ ክትከይድስ ዋላ ንባህሊ? ኦይ ባህሊ ክሰዓሩ ናትና? ኖ። ክምለስ እምበር ናብ ቦታ ኢለ ከይደ ማለት እዩ። ሕጂ ባህሊ ክንገብር ገለ መለ ገለ። ሕጂ ብዛዕባ ምንታይ እሞ ክደርፍ ኢለ ርእሲ ትሓስብ ማለት እዩ። ሕጂ ብገለ ብገለ ዕላል ዕላል ኣብኡ ጥቓይ ነይሩ ገለ መለ። ሕጂ ካብ ጥቓይ እየ ድብገስ ኩሉ ግዜ ኣኸባቢኻ እዩ ኩሉ። ሕጂ ከምዚ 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 ክስቶ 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 በዓል ሓሰን ገለ ዝበሃል ነይሩ ማዕርክትና ወዲ ሱዳን፣ ዕባይ ሱዳን ማለት እዩ። ሕጂ እዋ ሕጂ እሞ እስኻ ሃገር ንመን ተፍቅር ገለ መለ። ኖ ኖ ከምዚ ሰበይትኻ እምበር ሕጂ መርዓትካ ክትመፀለን ሕጂ ፍቕሪ ቦታ የለን፣ ሕጂ ናይ ሃገር እዩ ግዜ ኢና ዘለና ይብል ማለት እዩ። ሕጂ ኣነ ኸዓ ይሓስብ ኩሉ ግዜ ዋላ እዚኦም ንኣሽቱ ሲ በቃ ሃገር ይፍቅሩ ሃገር ይብሉ ገለ። ሕጂ እሳኻ ንመን ተፍቅር ትኸውን ዝብል ሓሳብ ኣልዒለ ማለት እዩ። ሕጂ ሃገር ንመን ተፍቅር ገለ ገለ እንዳበለት እያ ትኸይድ ነይራ መጀመርታ ከማን፣ ዳሓር እቲ ኣካላታ እናተቐየረት ከይዳ። ሕጂ ኣብዚ ክዛረበሉ ዝደሊ ብዙሕ ግዜ እውን ኣልዒሎሞ ነይሮም እዮም። ወዲ ኣስራት ማለት እዩ። እወ። ንንተኣሽሙ ብዝያዳ ሞር ንኽንዝክሮ ኢለ እምበር ነዚ ግጥሚ ኢለ ይኮንኩን ዝዝክሮ ዘለኹ። ሕጂ ኣብ ብዙሕ ኣርእስትታት እዚኣ ተዘኪራ ነይራ እያ ማለት እዩ። ሕጂ ወዲ ኣስራት መን ምመረፅ ክትብል ነይራቶ ግጥሚ ዘንበበለይ ንዓይ ደስማዓኒ። ሕጂ ግጥሚ ዝኸበርካ ደባስ ሃገር ትብል ናብ ድፋዕ ዋላ ኣንብበሎም ኣብቲ ድፋዕ በጃኻ ኢሉ ዝሃበኒ ማምሻ ኣለካ። ንእግረ መንገድና ኢለ ካብ ደባስ ሃገር ናብ ደባስ ሃገር፣ በዓል ዘርኢ ኩናት በዓል ገለ። ሕጂ ንመኖም ተፍቅር ኣጋጣሚ ንዝክር ኣለና እሞ ንመኖም ተፍቅር ሕጂ ወዲ ኣስራት እዩ ፅሒፍዋ፣ ከምዚ ገይሩ ከምዚ እዩ ናይ ወዲ ኣስራት እያ፣ ከምዚ እቲ ሓሳብስ ኣብኡ ኣለዋ ናይ ወዲ ኣስራት ገለ ኢሎም ዋላ ብምሉእ እታ ከማን ዋላ ትኹን ከዚስና ተኣሽሙ ንዓይ ዓቢ ነገር ኣይኮነን። ንሱ ፅሒፍዋ ዋላ ኣነ ተፃሓፍክዋ ወዲ እሱ ተፃሓፋ እያ እዩ። ኣነ ግን ብሽዑ ነጊረ እውን ምስ ወዲ ኣስራት ተራኺብና፣ ወዲ ኣስራት እዚኣ ዝተመሳሲላ ኢሎም ንኸመይ ደኣ ከምዚኣ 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 ኢለ እዮም። ውይ ጆን ወደይ ጆን ዓወይ ከምዚኣ እንድያ ከምዚኣ እንድያ ገለ ገለ ኢሉ ኣረዲእኒ። ሓቁ ከዓ እዩ ተረዲኻኒ። ሓቆም እዮም እቶም ሰባት ከዓ ተረዲኻኒ። ሶ ከምዚ ዝበሃል ነገር ኣሎ። ሓደ ነገር ከምዚ ትሰምዖ እሞ ኣብ ከምዚ ከምዚ ቦታ ይመሳሰለካ፣ ኣብ ገለ ቦታ ይኣትወካ። ስለዚ ኣብዝን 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 ኣትያ ኣላ ኢለኒ። ብልክዕ ከዓ ኣትያ ነይራ እያ። ሶ ዋላ ሓንቲ ካብ መምህረይ ወሲደ እንታይ ሽግር ኣለዎ? ናቱ ኮይና ዋላ ኣይኮነትን ከማን ናተይ ኮይና ሽግር የብሉን። ብዓብዩ እሱ ዘለዎ ህይወት ማለት እዩ። ኣነ ግን ከምፅኦ ደልየ ዘለኹ እንታይ እዩ? ወዲ ኣስራት ማለት እቲ ብዕምቆት ኣርት ክዛረብ ጀሚሩ ዝነበረ ንሕና ምርዳእ ስኢናዮ ኢና። ሰብ ምርዳእ ኣብይዎ እዩ። እሱ ኩናትን ዘርኢ ኩናትን ሕማቕ እዩ። ኣበሳኡ ኣይከኣልን እዩ። እንተ ኣቲኻዮ ከዓ ከቢድ ነገር እዩ ዝገብር፣ እዝን እዝን እዩ ዝገብር እናበለ ይነግር ይመክር እዩ ነይሩ ንሱ። ተረዲኻኒ? ኢመርጀንሲ እዩ ዝነግር ነይሩ። ደሓር ዋላ ናብ ድፋዕ ኣንብበሎም ኢሉ ዝሰደደለይ ብዛዕባ ሃገር፣ ሃገራዊ ግጥምታት፣ ብዛዕባ ህዝቡ፣ ብዛዕባ ካብ ኣዲስ ኣበባ ዝተሰጎጉ፣ እታ ሓፍትኻ ህፃን ናፅላ ብመስኮት ኣውቶቡስ ኣእዳዋ ኣንበልቢላ፣ ዓለም ግን ሪኣታ እናረኣየታ ከምዘይረኣየታ ረጊፃታ ሓሊፋ፣ ከምዚታት ዓይነት ነይሩ እቲ ሜሴጅ ማለት እዩ። ተረዲኻኒ? ሕጂ እስኻ ከዓ እታ ናይ ሓውኻ ብረት ትማሊ ዝሰለምካያ ቆፅሊ ከይቀምሰለ፣ ዝሃብካያ ክብሪ ከይጎደለ፣ ሕጂ ከዓ ንዓኻ ኣርኪቡካ ደባስ ሃገር ከምዚ ኮንካ። ሕጂ ተረዲኻኒ? ሕጂ እንታይ እዩ መስለካ? ሞቲቬሽን፣ ሞራል ናብቲ ሰራዊት ዋላ ኣነ ተደየለኹሲ ኣብፅሓሎም እዩ ኢሉ። ሕጂ እቲ ኣብፅሓሎም ዝበለኒ ንዓይሲ ኣብቲ ደለዎ ሓዲጉ ከማን ብመልእኽቲ ልኢኹ ከማን ኢዱ ኣመጣጢሩ ከማን ከምዝን ከምዝን እናለኣኸሲ፣ 18 ዓመት 20 ዓመት ኣብ ጉድጓድ ክሰፍር እሞ ከዓ ብዘይ ወላ ሓንቲ ፍትሒ ክሳብ ሕጂ ሲ፣ ንሕና ምሽ ኣለካ ሬሳታት ምዃንና እዩ ደርእየካ ብደይ ቀልዓለም። ኣነ ረሲዐዮ ይፈልጥን እየ in my life፣ ክዛረበሉ ከማን ተኣሽሙ እዩ። ግን ኣብ ኣስመራ መን እዩ መን እዩ ትብልን ኢኻ ዝኾነ፣ መፂኦም ነይሮም፣ ኣዕሩኽቱ ነይሮም ድመፁ። ክትካቦ ንዓና ይባ ንዓና ይባ ንንበዓሉ ንተዓርክና ንዓና ይባ ንብከ እንዳዘከርናዮ ዋላ ንገብሮ እንተደይብልና ኢሎም ሲ ፀዊዖም ፀዊዑ ወሲዱ ንዓይ ኮፍ ኢልና ዕላል ብዛዕባኡ ንብዓት ብዛዕባኡ ግጥሚ ብዛዕባኡ ረዲኻኒ። ሕጂ ሲ ንእግሪ መንገደይ ተኣሽሙ ስለ ዘበልና እዩ። ሶ እቲ በዓል ንሶም እዩ ሒዙልካ ዘሎ። ረዲኻኒ። ብዙሕ ራእይ ዝነበሮም ብዙሕ ብቕዓት ዝነበሮም ብጣዕሚ ሓያላት። ለውጢ ናይቲ ወለዶ ብልሒ ናይቲ ወለዶ እዩ። ኣቐዲሙ ሲ ኣንፈት ሲ ኦረዲ ፈሊጡ ኩናትን ዕንወቱን እሞ ከዓ ተወዳዲሩስ ቀዳማይ ወፂኻ ኢሎም ከማን ሃማማተ ሸሊሞሞ ዝከረኒ ኣብ ምፅላል ሆቴል ኮፍ ኢልና ኩላህና ብሓንሳብ ኣምሲና ዕሊልና ገለመለ ከም ኣያ ከም ሕውስ ከም ሰብ ከም ፍቕሪ ተረዲኻኒ። እዚ ነዚ እዝን ከምዝን ዓይነት ኣያታትካ እሞ ከዓ ብዛዕባ ሃገር ዝዛረቡ ብዛዕባ ሃገሮም ክሳብ መዓንጣኦም ዝወፅእ ኣእምሮኦም ዝኸፍቱ ማለት እዩ። ተረዲኻኒ። ሕጂ ሲ which is እዚ እዩ ጋጢሙ ማለት እዩ። So በታ ንመኖም ተፍቅሪ ጌርና እንዲና መፂና ኣጋጣሚ። So ከምኡ ይመስል እቲ መዘከርታ ናተይ ኣብኡ እየ ሰሪሐያ። ግን ምምስሳል ምስ ናይ ወዲ ኣስራት ኤማ ስለ ዝነበረ ከምዝን ከምዝን ከዓ ብከምኡ ከዓ ትዝከር እያ ሞር። So ናቱ ኮይና ተፀቢቐትለይ ከዓ ፅቡቕ ወላ ሓንቲ ናቱ ንሃገሩ ሓቲቱ ንሃገር ሓቲቱ እሱ ናይ ፍቕሪ እያ ነይራ ናቱ። So ከምዚታት ነይርዋ። ያ ፅቡቅ ኣለካ ብጣዕሚ። እቶም ከም በዓል ኣማኑኤል ኣስራት ናይ ብሓቂ በላሕቲ ሰባት ኣብቲ ሽዑ ግዜ ዝነበሩ ማለት እዩ። ከምዚ ኢሎም ክዝከሩ ብጣዕሚ ኣገዳሲ እዩ ማለት እዩ። ምክንያቱ ኩሎም ማለት እዮም እቶም ሽዑ ተኣስሩ ስጋብ ሕጂ። ኩሎም ዋላ በዓል ዳዊት ወዲ መምህር ወዲ ገዛውተይ እዩ ወዲ ሃብተ ሚካኤል ሓውና እቶም ጆርናሊስትስ ኩሎም ኣሕዋትና እዮም። ተዋስኦ ምሳና መሳርሕትና እዮም። በዓል ተመስገን ክርቢት everybody is close ተረዲእካኒ። እንጂ ሲ ብዙሓት ናይ ብሓቂ ኣብ ቃልሲ ናይ ኤርትራ ብዙሕ ኣበርክቶ ዝገበሩ ብዙሓት ጋዜጠኛታት ካብ በላሕቲ ዝነበሩ ካልኦት እውን ማለት እዩ ብዙሓት ኤርትራውያን ኣብ ሰዓት እዚ ማለት እዩ ገሊኦም ልዕሊ 25 ዓመት 30 ዓመት ተኣስሩ ኣለዉ። ብዙሓት ኤርትራውያን ኣብ ሰዓት እዚ ነዚ እንዳረኣዩ ከም ዘይረኣዩ ዝኸዱ ኣለዉ። ሲ ወትካወስ እንታይ ትብሎም ማለት ሲ ሃገር ሲ ትዕዘቦም ደላ ማለት ነዞም ሰባት እዚኣቶም ሲ እንታይ ትብሎም ወትካቦ ነዚ ክትገልፀለይ ዝፅናሕካ ማለት እዩ ከም ዘየለ ገይሮም ዝዛረቡ ወይ ከዓ ከም ዘይ ዘብሉ ነገራት እንታይ ትብሎም? ኖ፣ እንታይ መስለካ ኣነ ነዚ ነገር እዚ ከም ዘየለ ገይሩ ዝዛረብ ሰብ ኣሎ ኣይብልን እየ። እቲ ዘሎ ከምኡ ዓይነት ዝዛረብ ሰብ ተኣሽሙ እዩ ከምዚ ስርሑ ተኮይኑ ከምኡ ምባል ስርሑ ተኮይኑ እዩ ዝዛረብ። ተዲካ ከምኡ በል ከምኡ እዩ ስራሕኻ ተባሃለ ሰብ ተደይ ኮይኑ እምበረይ እቲ ዘሎ ሲ ኣይኮነን እቲ ኣብኡ ዝነብር ዝነበረን ዘሎን ሲ ሓላፍ መንገዲ ዝፈልጦ ተረዲኻኒ። እወ መፂኡ ክበፅሕ ዝኸደ ርእይዎ መፂኡ ዓድና እዚ ንሪኦ ዘለና ሕጊ እንዲ እዚ ንሰምዖ ዘለና ዓለም እኮ ፀቢባ ኣብቲ ኢንተርነት ድዩ ኣብቲ ኩሉ ትሪኦ ኢኻ ተረዲኻኒ። ስለዚ ሲ ኣብ ልብኹም ተመለሱ ዶ ትብሎም? ኣምላኽ ክመልሶም እዩ ንኩሉ ሰብ ኣምላኽ ክመልሶ እዩ። ኣምላኽ ሓያል እዩ ንኣምላኽ ኢኻ ትቦ። ምክንያቱ እሱ እንታይ መስለካ እስኻ ክፅመም እየ ዝብል ክሳብ መዓስ ዝፅመም ሰብ እንታይ እዩ ክኸውን ክሳብ እንታይ ዝኸውን እዩ ክሳብ መዓስ ተፀሚምካ እስኻ እውን ትፈልጥ ኢኻ ወይ እንታይ ሓሲብካ እስኻ ክሳብ መዓስ ነይርካ ትፈልጥ ኢኻ። ሶ ከመይ ጌርካ እስኻ ከምዝን ከምዝን ደንጊዩ ከምዚ ኮይኑ ነው እጂ ካብዚ ንላዕሊ ሞ ዝሪኦ ዘሎ ሰብ ግን ኩሉ ሰብ ከዓ ብሓባር ኮይኑ እዩ። ኣነ መቸም ከምቲ ናይ ቀደም እዩ ዘሎ ሰብ ኣይብልን እዩ። ሕጂ ሰብ ኩሉ ኣረጋጊፁ እዎ ኣረጋጊፁ ሲ ሓቁ ተረዲእዎ ብሓባር ኮይኑ ይዓስል ኣሎ ይኣክል ይብል ኣሎ ብኩሉ ኩርናዓት ናይ ዓለም ማለት እዩ። ተረዲእካኒ እዚ ናይ ይኣክል ኩነታት ካብ ዝጅምር ጥራይ ሲ ርኢኻ ኢኻ። ኣጋጣሚ ስቕ ኢለ ናብ ካሊእ ኣንጎሎ ከይድ ከይህሉ ኤኒወይ ግን በቲ ዑደት ካናዳ ከይድና ሲያትል ከድና፣ በዓል LA፣ በዓል ኦክላንድ፣ DC፣ ገለ ኩሉ እዚ ናይ ኢናፍ ዝነበረ ሸው ርኢኻዮ፣ ካብ በዓል ኤሮጳ ዝነበረ፣ ኣብ በዓል ሽወደን ዝነበረ፣ በዓል ላንደን ዝነበረ፣ ብምሉኡ ሲ ኣብ በዓል ዓድ ጥልያን ዝነበረ ናይ ሙዚቀኛታት ኣኼባ ዘካተተ ዘሎ፣ በዓል ዓይኖም ዝገበሩ መዓት ምሽ ኣለካ። እቲ ናይ ይኣክል ሲ ከምዚ ማዕበል ሲ it's unstoppable እዩ ከዓ፣ ኣይከቋርፅን እዩ፣ ዘቋርፅ የለ። ምክንያቱ ሰብ ካብዚ ንላዕሊ ክኸይድ ኣይክእልን እዩ። ስለዚ ሲ እሳ ትመስለኒ ንዓይ ማለት እዩ። ድሕሪ ካብ ሰዋ ምምላስካ ደሓር እውን ማለት እዩ ኣብ ዛራ ተኣሲርካ ነርካ ኢኻ። ኣሜን፣ ኩላትና ከም ንፈልጦ ማለት እዩ መንእሰይ ብዝገበሮን ዘይገበሮን ማለት እዩ ኣብ ኮንቴነራት ሸለታት ይእሰር እዩ። ሕጂ ብዙሕ ግዜ ማለት እዩ ነቲ ዘይንቡር ንቡር ጌርና ስለ ንወስዶ፣ ነቲ መንግስቲ ማለት እዩ ስጋብ ሕጂ ዝገብሮ ዘሎ ንኽገብር ኣኽኢልዎ ማለት እዩ። ከም ስነ ጥበባዊ ወይ ከዓ ኣብ ከምዚታት ኣጋጣሚ ሰባት ነዚ ከምዚ ዘጋጠመ ነገር ስኒ ከመይ ገይሮም ክገልፅዎ ኣለዎም? ምክንያቱ እዚ ንቡር ኣይኮነን። ነቲ ዘይንቡር ግን ኣቕሊልና ንወስዶ ማለት እዩ። ኤርትራውያን ብዙሕ ግዜ ኬፋትን ነይሩ፣ ከምዚ እንዲ ነይሩ፣ ገለ መለ ማለት እዩ። እዚ እንታይ እዩ ዝገብሮ? ነቲ ኣብ ርእሲ መንእሰያት ሽዑ ዝወረደን ሕጂ ዝወርድ እንደሎ ከም ቅቡል ይገብሮ እሞኒ ነዚ ዘይቅቡል ኣይቅቡልን እዩ ክንብል ስኒ እንታይ ክንብል ኣለና ትብል ንስኻ ማለት? እወ፣ ሕጂ ኣነ እንታይ እየ ዝሪኦ መስለካ? ነቲ ዘይቅቡል ከም ቅቡል ርኢናዮ ወይ ገለ ጥራይ ዘይኮነ ወይ እዩ ዘይኮነ፣ ኣነ እንታይ እየ ሓሳበይ ንዓይ ናተይ፣ እቲ ዘይቅቡል ከም ቅቡል ንኽኸውን ወይ እቲ ስቕታ እዩ ከም ቅቡል ዘይኮነ፣ እቲ ስቕታ እዩ። እቲ ስቕታ ከዓ እንታይ እዩ? ሂድን ነገር፣ ትርዲእኻኒ? ምክንያቱ ዓው ተኢልካስ ኣሎ፣ ትርዲእኻኒ? ተኣለ። ምክንያቱ እንታይ ኢኻ ትርኢ ዘለኻ መስለካ? እዚ ኣይቅቡልን እዩ ዘዝበሉ ሰባት ይእለዩ ኣሎ። ተረዲእኻኒ? ሕጂ ኤኒወይ ነናቱ ሊሚት ኣለዎ ሰብ። ትጽበ ኢኻ። ሰብ ተጸቢዩ፣ ክሳብ ዓቕሉ ዝውድእ ተጸቢዩ። ኖ፣ እዚ ሳምቲንግ ኮንፊዥን ተፈጢሩ ኣሎ። ገለ ነገር ኣሎ እምበር። ሕጂ እንታይ ከ ኣሎ ብርእሲኡ ከ መስለካ? ትርኢ ኢኻ ኸ። ዋላ ንስኻስ ንእሽተይ ኢኻ ገለ ትሓስባ ነብስኻ እውን ኢኻ እውን። ብዕድመ ዘይኮነስ በቲ ደረጃስ ዋላ መዐቀኒ ናቶም ድዩ ገለ ዋትኤቨር። እቶም ዓበይቲ ዝበሃሉ ገለ በቲ መዐቀኒ ትሪኦም ዋላ ንሶም የለውን። ተረዲእካ? መን ዳ እዩ ዝፈልጥ እጠፋእካ። ተረዲእኻኒ? ሕጂ ዋላ ከም ገለ ኢልካ ከምዚ ከምዚስ ገለ ገለ ጉዳይካ ግበር። ዘይምልከተካ ኣይትዛረብ። ኣብ ዘይትፈልጦ ጉዳይ ኣይትእቶ። ኣብ ሕጂ ኣየናይ እዩ ደኣ ዝፍለጥ? እንታይ ደኣ ክፍለጥ ዘለዎ ደኣ? ሕጂ እንታይ እዩ እዚ፣ ክትገልጾ ከማን የሸግረካ እዩ። ተረዲእኻኒ? ሕጂ ከም ቅቡል ወሲድዎ ዘይኮነ እቲ ሰብ፣ መጀመርያ ፋሚሊ እዩ እቲ ህዝቢ። ተረዲእኻኒ? ምስ ደቅኻ ከም ትበኣስ ዘለኻ፣ ምስ ሓውኻ ከም ትበኣስ ዘለኻ፣ ምስ ወዲ ሓትነኻ፣ ምስ ወዲ ሓወቦኻ፣ ተረዲእኻኒ? ምስ ሰብኣይ ሓትነኻ፣ ምስ ሰብኣይ ሓው፣ ከምኡ እዩ፣ ተረዲእኻኒ? ክኸውን ማለት እዩ። ሕጂ እቲ ህዝቢ ክሳብ ሕጂ፣ ወይ እውን ክሳብ እዚ ነገር እዚ ንክበፅሕ ዝገበሮ ንዓይ ዝመስለኒ ሞርሲ፣ እሱ እዩ እቲ ፋሚሊ። ኣይደቅናን ድዮም? ሰብ እጋገ እኳ እዩ። እጋገ ኣይክእሉን ድዮም እንዳተባሃለ ክንደይ ዓመታት እዩ ተኸይዱ። ንባዕሎም ነተን ከምኡ ዝበላ ግን ከእትውወን እንድሕር ጀሚሮም ሽዑ ባዕለን ርእየንኦ ዋላ እተን ኣዴታት እውን። ክሳብ ባዕለን ዝርእየኦ ሲ ኣይኣማናን። So ሕጂ ሲ ግደፉ ንዓና ሲ ንኩሉ ነገር ማለት እዩ። ሕጂ ኣነ እንታይ ክብል ደልየ፣ እቲ ሊሚቴሽን ኣሎ እንዲ፣ ብፍላይ እቲ ኣብ ዓዲ ኮይንካ ክትዛረብ ከቢድ እዩ። ሕጂ ኣነ እንታይ ክብል ደልየ፣ ግን ብውሑድ ኣብ ደገ ዘሎ ሰብ፣ እቲ ክዛረብ ዝኽእል ሰብ ማለት እዩ። ሕጂ እንታይ ሓደ ሓደ ግዜ ኣብ ከምዚ ኣጋጣሚታት ማለት እዩ፣ ልክዕ እቲ ሽዑ ንእሽተይ ከለኻ ፋን ኮይኑ ክስምዓካ ክእል እዩ ማለት። ሕጂ ምልስ ኢልካ ክትሪኦ ከለኻ ግን ፋን ኣይኮነን። እስሪ ቤት ሲ ናይ ብሓቂ ጽቡቕ ነገር የብሉን። ግን ሕጂ ገለ ገለ ሰባት ግን ኦኬ ፋት ነይሩ፣ ጽቡቕ ነይሩ ኢሉ ክገልጾ ከሎ ሚስሪፕረዘንት ይገብሮ ማለት እዩ። ሕጂ ሲ ካብ ከምኡ ነገር ሲ ክንጥንቀቕ ዘለና ዶ ኮይኑ ይስምዓካ? እቲ ኣብ ውሽጢ ዓዲ ዘሎ ትኽክል ኣለኻ ክዛረባ፣ ግን እቲ ደገ ዘሎ ግን ነቲ ዝነበረ ሲ ብዝግባእ ከንጸባርቖ ዘለዎ ዶ ኮይኑ ይስምዓካ? ኣነ ሕጂ ሓንቲ ነገር ክነግረካ፣ ዛራ ተኣሲረ ነይረ፣ ዋላ ዓዲ ኣቤቶ ተኣሲረ ነይረ፣ ዋላ ሕጂ ኣነ እንዳ ስለ ዝተቐጥቀጥካስ ክትበኪ ክትውዕል ክትሓድር ነይሩካ ተይልካኒ፣ እዚ ተኣሽሙ ይኮነን፣ ተረዲእካኒ? ተደይ ኮይኑ፣ መተኣስርትኻ፣ ብዛዕባ መተኣስርትኻ እንድሕር ዕላል ኮይኑ፣ ምስ መተኣስርተይ ዋላ ጨነቕ ኢሉ ንከሎ ንስሕቕ፣ ተረዲእካኒ? ፍቕሪ ሕሊፍና፣ ተረዲእካኒ? ነታ ዝነበረት ቁሪ ተደጋጊፍና ሕሊፍና እያ። ተረዲእካኒ? ነታ ዝነበረት ፀገም ናይ ዝኾነ እዋን ጥሜት ትንበር ኣብቲ እዋኑ ነናቱ ዓይነት ነገራት ነይሩ። ተረዲእካኒ? እዋ። ሕጂ ነቲ ዘይፍትሓዊ ነገር ሲ ተደጋጊፍና ስለ ዘሕለፍናዮ፣ እቲ ፍቕሪ፣ ናተይ ናይቲ ብጻየይ ሽዑ ዝነበረ ዘጋጠመ መተኣስርተይን ዛንታ ዳኢ እምበረይ፣ እቲ እስር ቤት እሞ ብኮምፕሌታሜንተ ንዓይ ወላ ሓንቲ ፍትሓዊ ይኮነን፣ ኮይኑ ይፈልጥን እዩ ፍትሓዊ ንዓይ እየ። ተረዲእካኒ? ሕጂ ኦኬ፣ ምሽ ኣለካ፣ እንታይ መስለካ? ከምዚ ሚሊታሪ ሲ፣ እንድሕር ሓደ ሚሊታሪ ኮብሊሉስ ናይ ግድን እዩ ዝሕዞ። ኦኬ። ግን እዚ ኣብ ምንታይ? ኣብ ሕጋዊ ሚሊታሪ ኸ እዩ። ተረዲእካኒ? ኣብ ሕጋዊ ሚሊታሪ ሙሉእነት ዘለዎ ማለት፣ ተረዲእካኒ? ናሽናል ሰርቪስ ኢልካ ከይድካ ግን ስቕ ኢልካ ንሓደ ሰብ ኣምፂኻ ሲ ኣገልግሎት ኢኻ እንዳበልካ ኩሉ ግዜ ሙሉእ ህይወቱ ከምዚ ስቕ ኢልካ ታኒካ ተደሊኻ ማይ ተቐምጠሉ፣ ተደሊኻ ፊዮሪ ትገብረሉ፣ እዚኣ ዶ ትሓይሽ ሎም ዓመት፣ እዚኣ ዶ፣ ከምኡ ይኮነን ሰብ፣ ባዞ ፊዮሪ ይኮነን ሰብ፣ ተረዲእካኒ? ኦኬ። ኣብ ዛራ ኣብ እስር ቤት ከለኻ ዘፍረኻዮም ደርፍታት ነይሮም። ኣብ ከመይ ነይሩ ቁሩብ ማለት እስር ቤት ኩሉ ግዜ ከቢድ እዩ። እቲ ደርፍታት ክትሰርሕ ከለኻስ ከመይ ነይሩ? እወ፣ ሕጂ ስቲል እንታይ እዩ መስለካ? ኣብቲ ቦታ ኮንካ ክትሓስብ ኣብቲ እዋን እቲ ኸ ተረዲእኻኒ? ከቢድ እዩ። ተስፋታት ኣሎ። እዚስ ኣይፈልጥዎ እዩ ዝበሃል ነገር ነይሩ። ተረዲእኻኒ? ኩሎም ኣይኮኑን እዚ ዝፈልጥዎ። እዚ ገሊኦም ከምዚ ዝገብርዎ ዘለዉ ይበኣስሉ እውን ኣለዉ። ከምዚኦም ዝኾኑ ዘለዉ እናበልካ እዩ ድኸይድ። ተረዲእኻኒ? ብድሕሪኡ ከዓ ሽዑ ከዓ ቅድሚኡ ከዓ ከምኡ ዓይነት ካሊእ ዓይነት ብዳህላክ ነቲ ናይ ዳህላክ እውን ፈሊጥካ፣ ዕዋላታት እዮም እዚኦም እውን ሰረቕቲ እዮም ከምዚኦም እንዳበልካ እውን ገለገለ ዋላ እውን ዝነበሩ እውን ክኾኑ ይኽእሉ እዮም፣ ዋትኤቨር፣ ግን ለኪምካ ንኩሉ ሰብ ከምዚ ዓይነት እዩ ገለ እቲ ዘዕልሉኻ እውን ኣብ ከምዚ ነይረ ክብሉኻ ከለዉ ገሊኦም ሰባት እውን የሰንብደካ እዩ። ግን ብሓፈሻ ክትሪኦ ከለኻ ሲ እቲ ከምኡ ዓይነት መሓዩር ጌርካ ንሰብሲ ክትእርሞ ኣይትኽእልን ኢኻ። ጥራይ እግርኻ ኺድ፣ ኣብ ሓፂር ርሱን ከም ዝግበር እምኒ ፈንቅል፣ እምኒ ቀጥቅጥ፣ እዚኣ በዚኣ ሽን፣ በዚኣ ውፃእ፣ በዚኣ እቶ እናበልካ ኣብ ኦፕን ሓፁር ማይ ሃርሞ፣ ማይ ተሃረሞ ሃረሞ፣ ፀሓይ ተቐጥቅጦ ቀጥቅጦ፣ መፀለሊ ከማን ዘይነበሮ እዩ። ተረዲእኻኒ? ሕጂ ሲ እታ ነቲ ብፃይካ እያ እሳ እውን ሕጂ እውን ተረዲእኻኒ። ሕጂ ከመይ ጌርካ ምስኡ ሲ ተረዳዲእኻ ሲ ትሓልፋ? ኣነ ሕጂ ብዙሕ ግዜ እታ ክራር እንድያ ምሳና ዘላ፣ እታ ክራር ከዓ መዘናግዒት ስለ ዝኾነት፣ ነቶም ምሳኻ ዘለዉ ጥቓኻ ኣትሊስት ሞራል ክህቦም እየ ኢልካ ኢኻ ትሓስብ ኩሉ ግዜ። ሶ እቲ ሞቲቬሽንስ ኣብ ቦትኡ እዩ ኩሉ ግዜ ማለት እዩ። እወ። ሽዑ ዝሰራሕካያ ደርፊ ወይ ትፈትዋ ወይ ትዝክራ ደርፊ እንተላ? እስክትዓውሎ ኣውሎ ሰዶዬ፣ እስክትዓውሎ ኣውሎ ሰዶዬ፣ እስክትዓውሎ ኣውሎ ሰዶዬ፣ እስክትዓውሎ ኣውሎ ሰዶዬ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓ ሶን እንድዩ ሓኸለ፣ ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ፣ እንታይ ክኽብሉ? ካብቲ ጸላም ሃሰው ኢለ ዝጻብኣኪ ክደሊ ክንደይ ተሓናኺለ ተጻይ ክኸለሊ መስለን ውሽጢ ክሎ ጻዕዳ ኺበላሊ መስለን ውሽጢ ክሎ ጻዕዳ ኺበላሊ። መስለን ውሽጢ ክሎ ጻዕዳ ኺበላሊ። መቕርብ ኣይሓዘትን ዝኾናላ ጽርኣምታ ሻምኖ ዝብላላ መሶብ ተሰኪመን ሻምኖ ዝብላላ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ ውራይ ክትሓምዩ ከሊእክዮ ላዛ ተዋረድና ኢሎም ሰብ ገዛ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ ምስቲ ጎበዝ ማይ ቤት ዓንዲ ዳስ ዘትረረ መርዓት ኩሒል ኢሉ እምነታ ዘሕደረ እንታይ ፈደየቶም ዓርሂብካ ዕረ መርዓት ኩሒል ኢሉ እምነታ ዘሕደረ እንታይ ፈደየቶም ዓርሂብካ ዕረ። እስክተኣውሎ ኣውሎ ሰዶይ እስክተኣውሎ ኣውሎ ሰዶይ እስክተኣውሎ ኣውሎ ሰዶይ እስክተኣውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት መሲሉኒ ሓናኺት ንሓፊት ከየሕለፍክን ነፊኺ ብመንፊት ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ ጽባሕ መርዓ ሶን እንድዩ ሓኸለ ኣቤት ውራይ ስብሕ ትላም ጥራይ ዘይምምካራ ነባላሽ ጽራይ ክንዲ ዕልል ገኒኑ ሕሜታ ጽባሕ ንጎ ንርኢ ሳልስታ ኣታ እንታይ ከበሉ እንዳባ ብሳልስታ ንርኢ ብሳልስታ እንታይ ከበሉ እታ እንታይ ከበሉ ቶም እንዳባ ብሳልስታ ንርኢ ብሳልስታ እንታይ ክኽብሉ። ሎንግ ታይም ገለገለ ቃላት ምናልባት ረሲዐላ ኸውን ሰው። ብጣዕሚ ጥዕምቲ እምበረ። ያ፣ ታንክ ዩ። ኣን ማሳጅ ክንገብር ኢና ኢለ ሕቖኻ ዶ? ና፣ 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 ሕቖይ ኣይደኸምኩን፣ I'm fine. ኣይ ኖ፣ ትኽክል ኣለኻ፣ ቁሩብ ተይደኺምካ ኣለኻ።